ሰብ ማክሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ሰብ ማክሲ። ኣይተረድኣንን። እንታይ ዓይነት ለውጢ? ደሞዝ ከም ዘመሓየሸልኪ? እወ፣ እወ፣ ደሞዝ ደኣ እኮ እኹል እዩ። እንታይ ደኣ እሞ? ምሽ ኣለካ ኣታ ዮናስ፣ ዕቤት የብሉን ማለተይ፣ ትውስኾ ፍልጠት፣ ሞያ የብሉን። ትቐስሞ ሞያስ የለን፣ ኣይመስለካን? ዋው፣ ጽቡቕ። እንታይ ትብሊ ጓለይ? ጥንስቲ እያ። I don't believe you። ኣይኣምነክን እየ። እወ፣ እወ፣ ኣዜበይ ትሕጎስ፣ እንታይ ደኣ? ጽቡቕ እምበር፣ ከመይ ከመይ እዩ ዘሎ? ኖ፣ ብሕጂ እኮ። እዚ ደኣ ፍሉጥ፣ ብሕጂ እወ፣ ግን። እንታይ ገይረ እየ ሰብዚ ዘይምሕረኒ? መመሊሱ ሕርቃነይ ክውስኸለይ? ደሓን እዛ ጓለይ፣ ንስኺ ደኣ ስኒ ኣይኮነን ካልእ እኳ ትገብሪ፣ ኣብ ኩሉ ደኣ ኣብጺሕኪ እምበር፣ ግን ስኒ ወዲ ስንስ እንታይ ክዓብሰለይ? ዋእ፣ ኣቲ ማማ ትኾንኪ ከምኡ ትብሊ ኣለኺ፣ ስኒ እኮ መልክዕ እዩ። ኣነ ባባኺ እየ። ባባኺ? እወ ባባኺ እየ። ስለምንታይ ግን ዘይትቕበልኒ? ስለምንታይ ክትዓጽውኒ ጸኒሕኪ? ሶሪ፣ ንዓይ ባባ የብለይን። እ? ኣቦ የብለይን እብለካ ኣለኹ። ማማየ፣ ሰንበት ናይ ምሸት ስራሕ ዕረፍቲ እንድየ፣ ናብ በዓል ራሄል እባ ንኺድ ንፍቕ ኣቢለየን። ኣንቲ ምኻድሲ ምኸድና፣ እቲ ድሁል ሓወይ ደኣ ከይጸንሓና እምበር። ኣይጸንሓናን እዩ እቲ ማማየ መዓረይ። ጸንሓና እባ፣ ሰንበት እንድዩ። ክንራኸብ ደልየ ኣለኹ። እቲ ጓለይ ምባል እሞ ግደፎ፣ ንዓኻ ይምልከትኒ። እምቧእ። እወ ንዓኻ ይምልከትኒ እዩ። ክደግመልካ ተዘይኮይነ ዋላ ክስልሰካ፣ ጓለይ ምባል ንዓኻ ኣይምልከተካን እዩ። ኣበይ ኣትዩ ክብል እየ ኸኣ ትብለኒ። እግሪ ናይ ኢድ ሃልይዎ ደኣ እሞ ደኣ ባዕሉ ብድድ ኢሉ ዝኸይድ። ኣልዒልክዮ ኮይንኪ እምበር። ዋ፣ ኣነ? ኣንቲ ንስኺ እምበር መን ደኣ? ኣንታ እንታይ ክገብረለይ ኢለ ከልዕሎ? በጃኺ ህድእ በሊ። ኣንቲ እንታይ ዘህድእ ምስ ረኸብኩ እየ እሞ ክሃድእ? እንታይ ዘዝሕል ምስ ረኸብኩ እየ ክዝሕል? ኩሉ ነገር እኮ እዩ እሾኽ ኮይኑኒ። እሾኽ ትፈልጢ ዲኺ? ዳንዴር። ዳንዴር እሾኽ በቃ። ኣቲ በጃኺ ኣይትብከዪ። እንታይ ኢኻ ኾንካ ጸጽቡቕ ጥራሕ ዘይትሓስብ? ግርም እባ ጸጽቡቕ ጥራይ ዘይትሓስብ። ጽቡቕን ሕማቕን እኮ መካይድትና እዮም። ክልቲኦም ማዕረ ማዕረ እዮም ዝኸዱ። የግዳ ውሕጅ ከይመጸ መንገዲ ውሕጅ ጽረግ እንድዩ። እቲ ሕማቕ ከይመጸ ንብረትካን ገንዘብካን ምጥርናፍ ይሓይሽ። ሕጂኸ ተሰወጠኪ እንዶ እምበይተይ ዓይነይ? እሞ ጽቡቕ ከሎ ስለምንታይ ሕማቕ ይቕድም እኮ እዩ። እንታይ ክስቕ ኢልኪ ጸፍ ትብሊ? ተወርዚለይ ድዩ? ተለቢሙለይ? ንኹሉ ነገር ኣቐዲምካ ክትሓስበሉ ከለኻ እዩ ግርም ንብለኪ ኣለና። እሞ ምናልባት እንተጥፍእዎ ወይ እንተባላሸውዎ ኢልናሲ ከለናስ የብልናን ክንብሎም? በጃኻ። ዋእ፣ ተጠንቂቕኩም ተጠቐሙሉ ኸኣ ይበሃል እምበሪ የብልናን ኢልና ክንከልኦም? ነውሪ። ምስ ጎረባብትኻ ኸኣ እናተማሳገንካ እምበር እናተጓራራሕካ ኣይንበርን እዩ። እንታይ ማለትካ ኢኻ? ኣንቲ እምበር ዘይርዳእኪ። እቲ ምምስጋን ዘየለ ምዃኑ እኳ እዩ ዘዛርበና ዘሎ። ለሚኑ ንዝወሰደ ንብረት የቐንየለይ፣ ክብረት ሃበለይ ኢሉ ዝመልስ ሰብ ኣሎ? ብገዛእ ንብረትካን ጥሪትካን ዶ ኣይኮንካን? ኣንታ በጃኹም እባ ምለሱለይ ክትብል ዶ ኣይኮነን መሬት ዝዓርበካ? ወግዒ ዘለዎ ኣገባብ ዝፈልጥ ሰብ ዘሎ ኢሎም። ኣሎ እንተኾይኑ እዩ ዘይህሉ። ኩሉ ደሞ ሓደ ኮይኑ? ደይ ሓደ ክልተ እዮም። ናይቶም ዝበዝሑ ጥዑያትን ብዙሓትን ከኣ ነርኢ። እንታይ ሓደ ክልተ ደኣ? ብዓለሙ እምበር፣ ብዓለሙ እዩ ከምኡ ኮይኑ ዘሎ ንብለኪ ኣለና። የቐንየለይ ኢልካ ምምላስ ነውሪ እዩ ኮይኑ ዘሎ። እስከ ንስኺ፣ እዛ ጉጢት ካብ ትህብዮም ክንደይ ገይሮም ኣለዉ? ካብ ዝወስድዋሲ ክንደይ መዓልቲ ኮይኑ ኣሎ? ኣንታ ለንቅነ እዩ። ለንቅነ? ለንቅነ ሰሙን ክኸውን ይኽእል፣ 10 መዓልቲ ክኸውን ይኽእል፣ ክልተ ቅነ ክኸውን ይኽእል፣ ኣዋርሕ ክኸውን ይኽእል። እወ፣ እታ ተድልዮም ተጥቕም ኣቢሎም ዘይመልስዋ። ካብ ሓደ ሰዓት ንላዕሊ የድልዮም ትብሊ? ይኹን ከኣ እስከ፣ ነዊሑ ተባሂሉ ካብ ሓደ መዓልቲ ንላዕሊ የድልዮም? ሒዞሞ ራጢጦም ዘለዉ ወግዒ ጌርካ፣ ክብሪ ሂብካ ምምላስ ስለ ዘየለ እዩ። ካልእ ኣይኮነን። እዚ ከም ዘሎ ተረዲኡ፣ ገንዘብካን ንብረትካን ትም ኢልካ ኣይዝሮን እዩ። ግታት። ሰምሃረይ፣ ከምዚ ኣነ ዝፈትወኪ ፍትው ተብልኒ ኢኺ ሓቂ? ሓቂ ኣይትስሓቒ። እዋ፣ እንታይ ማለት ክዳልኪ? ክፈልጥ ደልየ። ኣነ ማራ ስለ ዝፈትወክስ ማዕረ ክንደይ ከም ትፈትውኒ ክፈልጥ ደልየ። ኣትስሓቒ እንዶ። ኣቲ ሄሩ ማዓረይ፣ ሕቶ እንድዩሞ ምስሓቅ ኮይኑ። መስሓቅ ኣይኮነን። ኣይኮነን፣ ንገርኒ ጥራይ። በሊ፣ ማዕረ እቲ ስኺ ከም ትፈትውኒ ኣነ ከም ዝፈትወኪ ርዱእ እንድዩ። ኣኑ ግን ልዕሊኡ እኳ ይኹን እየ ዝብል። Thank you መሓዛይ ማዓረይ። ሒዘ እንዲኺ ደሞዝኪ ደይጠዓምናዮ ትብልኒ ምሽ? ንዕናይ ሎማዓንቲ። ምሳኺ ተስትኒ። እስቲ እኮ። ንዕናይ ሞንስተ መን ክኸፍሎ ግን ንሪኦ ኢና። ኣነ ባዕለይ ክፍለኪ። ሰሚዕካ? ናትካ ውርደት ጥራሕ ኣይኮነን እዚ። ባዕልኻ ተዋሪድካ ኣዋሪድካኒ። ኣቲ ሩት። ኣቲ ሩት ኣይትበለኒ። ውርደትን ሕስረትን እምበር ካልእ እንታይ ክትብሎ ደሊኻ ነዚ? ኣነ መቸም ሰላም ምድላይ ከም ውርደትን ከም ፍኹሰትን ኣይወስደን እየ። እንታይ? ከቢርካ ዲኻ ደኣ? እስከ መልሰለይ፣ ከቢርካ ዲኻ? ክብረት ዘለዎ መልሲ እያ መሊሳትልካ? ንሳ ባዕላ ትፈልጥ። ኣነ ግን ዘዋርድን ዘጽርፍን ክብረተይ ዘጉድልን ተግባር ኣይፈጸምኩን። ግደፈና እንዶ ደይከውን ኣይትዛረብ። ዘይከውን ዘይተዛረብኩ። ትዛረብ ኣለኻ እምበር። ሩታ፣ ኣነ እኮ ጽልኢ፣ ባእሲ፣ ቅርሕንቲ፣ ምትፍናን እየ ጸሊአ። ኦኬ፣ እስከ ከምዚ ትብሎ ዘለኻ ጸሊእካ ብቐዳማይ ዝገበርካዮ ንዓይ ዝለከመ ተግባር እንታይ ፍረ ረኺብካሉ? ብድሕሪኡ ከኣስ ግደፍ እናበልኳስ እንታይ ዘድግም ነይርካ? ነጊረኪ እኮ እየ። እንታይ ኢኻ ትነግረኒ? ድልየተይ ሰላም ምዃኑ። ኣይኮነን። እንታይ ደኣ? ፍርሒ እዩ። ክትፈልጥ ፍርሒ። ካልእ ዋላ ሓንቲ ምኽንያት የብልካን። ሩታ፣ ደጋጊምኪ ዶ ከም ሓደ ፈራሕ ትሓስብኒ ኣለኺ ሓቀይ? እይ እሞ፣ ኣይፈራሕኩን ዲኻ ክትብል ደሊኻ? ኣቲ ጓል፣ እንተ ፈራሕኩ ንጽልኢ እየ ዝፈርሕ። ንዘየድሊ ሳዕቤን እየ ዝፈርሕ እብለኪ ኣለኹ። ናይ ምንታይ ሳዕቤን እዩ እዚ? እንታይ ገባሪት እያ ባዚኣ? ስምዒ እንዶ፣ እዛ ጓል እኮ ምትህልላኻ ምሳኺ እምበር ምሳይ ኣይኮነን። እሞኸ? ኣነ ኸኣ ንዓይ ዘይኮነ ንዓኺ እየ ፈሪሐልኪ። ህዋእ፣ ንዓይ ደኣ እሞ እንተኾይነ ኢልካ ኢኻ ትፈርሓለይ? እሂ፣ ብዛዕባኺ ክሓስብ የብለይን? ስምዕኒ እንዶ፣ ኣነን ንስኽን ፈጺምና ዘይንተሓላለ፣ ነንሕድሕድና ዘይንተሓሳሰብ ጓኖት ዲና? ኦኬ፣ ኣይኮናን፣ ግን ዋእ፣ ክሳብ ክንድዚ? እንታይ ከይትገብረና እባ? ሩታ፣ ዓሻ እኮ ሰኣን ልቡ ድላዩ እዩ ዝገብር። ዝገብሮ እውን ኣይፈልጥን። ዋእ፣ ኣታ እንታይ ኢኻ እስኻ ወደይ? ንሳ ድላያ ክትገብር ከላ እንታይ ኣነ ስቕ ኢለ ድየ ዝሪኣ? ኢደይ ማይ ዓሚኹ ድዩ ዘሎ? እሞ ንሱ እንድየ ጸሊኣ ኣነ። ኣብ ምንቲ ምንታይ? እንታይ ኣምጽኦ ባእስን ጽልእን ዕግርግርን? እንታይ ኣምጽኦ ደኣ? ኩሉ ባዕላ ኣምጺኣቶ። እሞ ንስኺ ከኣ ትርሕቕሉ። ባእስን ነገርን እኮ እንተ ርሒቕካሉ ጥራይ ዝርሕቕ። ደሓን ደሓን፣ እዚ ትብሎ ዘለኻ መሊሱ መሻደኒኣ እዩ። እዋ፣ ኣንቲ ሩታ። እወ መሻደኒኣ እዩ። እሞ ዝፈትወካ ሰብ ንዓኻ ዝጠቅም ሓሳብን ምኽርን እዩ ዝህበካ ሓቀይ? እዋ። እንታይ ደኣ ዋእ ትብሊ? ማለተይሲ መቸም ንሱ ስለ ዝፈትወካ ንዓኻ ዝጠቅም ኢሉ እንድዩ ዝሓስብ። ንዓኻ ዝጠቅምን ዘይጠቅምን ግን ንስኻ ኢኻ ትፈልጦ። ኖ፣ ከምኡ ኣይኮነን። ከመይ ደኣ? እስኻ እውን ንዓኻ ዝጠቕመካ መሲልካ ትሓስቦን ክትገብሮን ትደልዮ ነገር ጎዳኢኻ ክኸውን ይኽእል እዩ። ኩሉ ይጠቕመኒ ኢልካ ትሓስቦ ልክዕ ከም ዝሓሰብካዮ ክኸውን ኣይክእልን እዩ። ስለዚ? ስለዚ ናይ ፈተውቲ ሓሳብን ምኽርን ምቕባል ኣገዳሲ እዩ። ኣገዳሲ ኣይኮነን እኮ ኣይበልኩን። ግንሲ ንዕኡ እዩ ዝጠቕመካ ዘሎ ዝመስሎ እምበር ንዓኻ ዘይጠቕመካ ክኸውን ይኽእል እዩ እየ ዝብል ዘለኹ ኣነ። ሰማረይ መዓረይ፣ ብምሉእ ልቡን ድሌቱን ዝመኽረካ ሰብ ልብኻ ከፊትካ ጥራይ ኢኻ ክትሰምዖ ዘለካ። ኣቲ ሄሩ፣ እንታይ ኮን ኢኺ ክትብልኒ ደሊኺ? ሰማረይ ሽኮር፣ ንዓኺ ዝጥዕም እየ ዝዛረበኪ ዘለኹ። ኣቲ ዘረባ እዚ ደኣ እሞ። ኖ፣ ኖ ሰማረይ፣ ዋላ እኳ መቐጸልታ ናይቲ ዝሓለፈ ዘረባ ይኹን እምበር፣ ግድን ክንጎስዮን ክንሓልፎን ዘይብልና ዘረባ እዩ። እንታይ ገበርኩኺ ሄርሜላ? በጃኺ ሰምሃረይ፣ እንታይ ገበርኩኺ ኣይትበልኒ፣ ስምዕኒ። ፍተውዮ ጽልእዮ፣ ንዓቕዮ ኣኽብርዮ፣ ንሱ እዩ ኣቦኺ። ካልእ ኣቦ ክትፈጥሪ ኣይትኽእልን ኢኺ፣ ወይ ከኣ ክትገዝእስ ኣይትኽእልን ኢኺ። ክትፈልጥዮ ዘለኪ፣ ጌጋ መናብርቲ ሰብ እዩ። ኣቲ እዚ እሞ ተራ ጌጋ ድዩ? ምስ ተራ ጌጋ ክንጽብጽቦ ይከኣል? ከመይ ኢልኪ ከምኡ ትብሊ? ዋ፣ ሰምሃር፣ ይዕበ ይንኣስ ጌጋ ጌጋ እዩ። ሳዕቤናቱ ኸ እሞ ሄሩ ማዕረይ፣ ሳዕቤናቱ ኸ? እሞ እቲ ሳዕቤናቱ እኮ ነቲ ጌጋ ጌጋ እንዳተወሰኾ ምስ ዝኸይድ እዩ መሊሱ ዝዓብን ዝኸፍእን። ብኣግኡ ዝእረም ጌጋ ሳዕቤናቱ ንእሽተይ ክኸውን ይኽእል። ግዜ እንዳበልዐን እንዳወሰኸን ምስ ዝኸይድ ግን እቲ ሳዕቤን ከኣ ይውስኽ። እሞ ናይዚ ጌጋታት መስፈርን መቑጸርን ዘይብሉ ሄርሜላ? እሞ ሕጂ ክእረም ደልዩ እንተኾነ ኸ እንታይ ትፈልጢ? ምሽ ክረኽበኪ ደልየ ይብለኪ ኣሎ? ነዚ ሰብ እዚ ምርካቡ ትረፈኒ፣ ኣይደልዮን እየ ኸኣ። በጃኺ ኢለኪ ከምዚ ዓይነት ቃላት ከይተስምዕኒ። ክትረኽብዮ ጥራይ እዩ ዘለኪ። ስምዕኒ እንዶ። ሓቀኛ ተዝኸውን ነይሩ፣ መጀመርያ መጀመርያ ነታ ዓመታት ዘድመያን ዘጓየን ማማ ንዓ እዩ ልባ ክጽግነላ ዝግባእ ነይሩ። ንዓ እዩ ተደፊኡ ይቕረ ክሓታ ዝግባእ። ዕድመ ንእስነታ ዝበልዐ፣ መጻኢኣን ዘጸልመተን ዘባላሸወን ሰብ እኮ እዩ። ንሳ ብሕርርታን ብጉይታንሲ። ሓቅኺ እንዲኺ ሰምሃረይ፣ ግን ከኣ እንታይ ኣሎ መስለኪ? እንታይ ኣሎ መስለኪ ትበሊ፣ ንሱ እዩ እቲ ሓቂ። ኣቲ ሰምሃር፣ ኣቦኺ ገጽ ተመሊሱ እኮ ትሕጎሲ እምበር ኣይትጉህን እያ። እስኺ ምስ ኣቦኺ ተፈላሊኺ ክትነብሪ ከም ዘይትደልዪ መቸም ርግጸኛ እየ። ደሓር ከኣ ንስኺ እኮ ኢኺ ጓሉ። ንሳኸ ጓንኡ? ከምኡ ማለተይ ኣይኮንኩን። ከምኡ እምበር እንታይ ደኣ? ወይ፣ ኣቲ እንታይ ኢኺ ጓለይ እስኺ? ምሳኺ ዘለዎ ርክብ እንድሕር ደኣ ኣመሓይሹ እኮ፣ ቀስ ብቐስ ከኣ እቲ ምስኣ ዝነበሮ ርክብ ከመሓየሽ እዩ። ኣንቲ ሄርሜላ እንታይ ገይረኪ እየ? ካልኣይ ዘይኣኽለኒ፣ ተሰኪመዮ ዘለኹ ጾር ዘይኣኽለኒ። እሞ ኣነ እኮ ኩሉ ጸገማት ክደራረበኪ ስለ ዘይብሉ እየ። ብውሕዱ ተተኻኢሉ እዚ ጸገም እዚ ይፈታሕ። ኣይከኣልን እዩ። ፈጺሙ ይከኣልን እዩ። ክፍታሕ ዝኽእል ነገር ኣይኮነን ሄሩ ማዓረይ። በደሉን ጭካኔኡን እኮ ካብ ናይ ሳሰ ዝፍለ ኣይኮነን። ኣቲ ኤደን ሓፍተይ፣ ኣነስ ተሰኪፈኪ እየ እምበር ሓንቲ ሕቶ እኮ እየ ክሓተኪ ሓሲበ ነይረ። ናይ ምንታይ ሕቶ? ኖ፣ ቀሊል ሕቶ እዩ። ዋ፣ ዝምልሶ ጥራይ ይኹን እምበረይ ሕራይ። ጸገም የብሉን። እንታይ ከይሓተኪ ፈሪሕኪ? እንድዒ፣ ኣይትሓዝለይ እናበልኪ ትሓትኒ ደኣ እሞ እንታይ ክብል እየ? እንታይ ድየ ክሓተኪ መስለኪ? ዮናስ ምሽ ብኹሉ ነገሩ ብሩኽ ጥዑም ሰብ እዩ። ዋ፣ ዮናስ ደኣ እወ ብሩኽ። ዋ፣ ካባይ ንላዕሊ ንስኺ ዶ ኣይትፈልጥዮ? ካባኺ ንላዕሊ ደኣ እሞ ኣነ ከመይ ገይረ ክፈልጦ? ንስኺ እኮ ኣካሉ ማለት ኢኺ። ካባይ ንላዕሊ ክብለኪ ከለኹ እኮ፣ ዋ፣ ንስኺ ዶ ኣይኮንክን ከም ዝተገዘአለይ፣ ከም ዝተገበረለይ እናበልኪ ኩሉ ግዜ ተመስግንዮ ግዲ። ንሱ ደኣ እወ። እሞ እንታይ ደኣ ትብሊ ኣለኺ? ኣነ መቸም ዮናስ ልክዕ ከም በኹሪ ጓለይ እዩ ዝሓስበኒ እየ ዝብል። እንታይ ኢኺ ትብሊ ዘለኺ? ከምኡ እንድዩ ሕጅስ። እሞ እንታይ ኮይኑ ደኣ ኣብቲ ናቱ ስራሕ ዘየጀምረኒ? ከምዚ ክትብሊ ዲኺ ከ ደኣ? ኢሂ፣ ዋ። ኣቲ ክንደይ ግዜ በዛ ዘረባ እዚኣ ክንዘራረብ ኢና? ንሱ ክጓንየኪ ደልየን። ይዛረብ ኣለኹ ኢልኪ ዲኺ? በጃኺ ኢልና እስከ ዘረባ ቀይሪ። እንታይ ዘረባ ቀይሪ ደኣ? ሕጂ እውን ክጓንየኪ ደልየን እብለኪ ኣለኹ። ህዋ፣ እሞ ከይተጓንዮ ዝደለኻ ሰብ እኮ ዝያዳ ኢኻ ተቕርቦ እምበር ተርሕቖ ኣይኮንካን መስለኒ። እዚ ትብልዮ ዘለኺ ኣብ ካልእ ነገር ክኸውን ይኽእል እዩ። ኣብ ስራሕ ግን ኣይከውንን እዩ። እንታይ ማለት እዩ ኣብ ስርሑ ከምኡ ኣይኮነን ማለት? ስኒተይ፣ ስራሕ እኮ ዕቱብ ነገር እዩ። ካልእ ኣይኮነን። ዋ፣ ኣብ ስራሕ ክትጋጮ ትኽእል። ዋ፣ ኮታስ ብዙሕ ነገር ኣሎ። እሞ እንታይ? ስኒተይ፣ እቲ ኣብ ስራሕ ምሳኻ ዘሎ ዘመድካ፣ ሓውኻ፣ ቤተሰብካ ተዘይኮይኑ፣ ኣብ ስራሕ ተዘይተሰማሚዕኻ፣ ደሞዙ ሂብካ ጥራይ ኢኻ ተፋንዎ። ዋ፣ ቤተሰብካ፣ ሓውኻ፣ ሓፍትኻ ገለ ተኾይኑ ግን፣ እንተ ደኣ ተባኢስካ፣ ናብ ዘይተደልየ በቃ ስድራ ቤታዊ ጸገም ኢኻ ትኣቱ። ስለዚስ ከም ደቁስ ኣይርእየክን እዩ ዲኺ ትብሊ ዘለኺ? ዋ፣ ኣቲ ቆልዓ እንታይ ኮይንኪ ጓለይ? ዋ፣ ኢሂ፣ እንታይ ክኸውን ደኣ? እንታይ ኮይኑ ከም ደቁ ዘይርእየኪ? ሕጅስ እንታይ ንብል ኣለና መስለኪ ማለት እዩ? እሞ ንደቁስ ኣብቲ ናቱ ስራሕ ምናልባት ምስምማዕ ከይንስእን ኢሉስ ከሳትፎም ኣይክእልን እዩ ማለት እዩ። ወይ፣ ኣቲ ክንደይ ትዛረቢ ኢኺ ጓለይ? ግናይ። መልስለይ እምበረይ። እንታይ ግናይ ትብልኒ ሕጂ? ምሽ ክትእምንኒ ክትፍትኒ ጸኒሕኪ? ኣታ ተረድኣኒ እንዶ። ንስኺ ተረድእኒ። ስለምንታይ ኢና ውሽጣዊ ሰላም ክህልወና ዘይንገብር? ስለምንታይ ሰላምና ንሸይጥን ንዘርግን? ኣንታ ዛረብ ኣለኹ ኢልካ ዲኻ? የስ፣ ይዛረብ ኣለኹን ፈረቓ። በጃኻ እስከ ግደፈኒ። ኣቲ ጓል፣ ኣይበዝሐን ዶ ሕጅስ? ይብዛሕ፣ እንታይ እሞ? ኦይ፣ በለ ደሓን። ኣነስ ጥዑይ መንፈስን ጥዑይ ኣተሓሳስባን ዘለኪ መሲልኒ ብቕኑዕ ልቢ ክጽዕር ጸኒሐ። ዋ፣ እሞ እንታይ ሕጂ? ጥዑይ ኣተሓሳስባን መንፈስን የብልክን ዲኻ ትብል ዘለኻ? ሰላም ምግባር ትጸልኢ ተኾይንኪ ደኣ እሞ እንታይ እየ ክብል? ዋ፣ ሩታ ሰላም ትጸልእ እያ ዝበለካ ሰብ ኣሎ? ኣቲ እንታይ ናይ ሰብ ደልየሉ? ባ፣ ሽምጥኺ ገቲርኪ፣ ብኣካል ናብ ነብሪ ተቐይርኪ ባዕልኺ ዶ ትብልኒ የለኽን? ዋ፣ ኣንታ ንዓባይ ትጋገ? ትጋገይ ዘለኺ ንስኺ ኢኺ። ኣነ ኣይተጋገኹን። ዋ፣ በል ሓራይ፣ የቐንየለይ። ኣንቲ ንዕባ እሞ ናበይ ትኸዲ ኣለኺ? ደሓን፣ ደሓን። ድሕሪ እዚ ደኣ እሞ እንታይ ክሰምዕ ኢለ እየ ኣብዚ ኮፍ ዝብል? ሩታ! ዋ፣ ሩታ! ሩታ፣ እንታይ ትገብሪ ኣለኺ? ሩታ! ሰምሃረይ መዓረይ፣ ኣጆኺ፣ እንዳሓደረ ከሐጉሰኪ እዩ። ኣቲ ካብ ሰብ እዚ ዘጉህን ዘሕዝንን እምበር ዘሐጉስ ነገር የለን እንዳበልኩኺ። ኖ፣ ክረኽበኪ ምድላይ እኮ ናይ ጣዕሳ ምልክት እዩ። ከምኡ ጥራሕ እውን ኣይኮነን። ከምኡ እምበር እንታይ ደኣ? ከምኡ እዩ ሰምሃረይ፣ ኣይትጠራጠሪ። ወይ ዘሄሩስ፣ በዚ ዘይተጠራጠርኩ ደኣ እሞ ብመን እየ ክጠራጠር? ከመይ ኢለ እየ ከ ክተኣማመን? ደሓን፣ ደውልሉ ጥራይ፣ ደውልሉ። ሰምሃረይ ንክፈርግ እንዶ ትበሊ። እሞ ክሳይ እንዶ ንግበር። እንታይ? ባዕለይ ዶ ክድውለሉ? ቁጽሪ ሞባይል እሞ ሃብኒ፣ ባዕለይ ክድውለሉ። ንስኺ ደኣ እሞ እንታይ ክትብልዮ? መሓዛ ሰምሃረይ፣ ምስ ሰምሃር ከራኽበኩም ደልየ ኣሎ። ሃብኒ ጥራይ ቴሌፎን፣ ባዕለይ ክድውለሉ እየ። ማማ! ማማ! ማሚ! ራሄል ጓለይ። እንተ ደኣ ለንቅነስ ኣስቤዛ ወዲእና ገለ ከይበልኪ ይህበኪ ኣሎ ድዩ? ኦይ፣ ካብኡ ድሕንኪ? ካብዚ ምስ ዓጽሚ እዩ ዝበሃል። ራሄል ጓለይ። እዋይ፣ እዚ ባባስ ካበይ ዘምጻኽዮ? መዓስ ዝሃብኩኺ ደኣ ኣስቤዛ ትገብሪ ኣለኺ ገለ ምባል የለን? ኣቲ ንሱ ደኣ እታ ዝብላዕ ኣይትጉደሎ እምበር ተገድሶ። ፍቕሪ ባባን ገንዘብንስ ንበይኑ እኮ እዩ። ናይ ኣቦኽስ ንበይኑ እዩ። ስምዒ እንዶ ማማ ክነግረኪ። ኣብ ባንክስ ክንደይ ገንዘብ ከም ዘለዎ ትፈልጢ ዶ? ተውሳኸይ! ዋ፣ ኣንቲ ራሄል ጓለይ፣ ኣብ ጅቡኡ ዘሎ ገንዘብ ዘይፈለጥኩሲ ኣብ ባንክ ዘሎ ገንዘቡ ከኣ ክፈልጥ? በቃ፣ ወላ ሓንቲ ትፈልጥዮ የብልክን? ናይ ልብኺ ዲኺ ትሓትኒ ዘለኺ? ነቦኺ ከም ደይትፈልጥዮሲ ዋላ ሓንቲ ትፈልጥዮ የብልክን ክትብልኒ? እዋይ በዓል ማማስ። ኢሂ ራሄል ጓለይ። እንድዒ፣ ግርም ኢኺ ትብልኒ። ኢሂ፣ ተኾንኩ ክትግረሚ። እዛ ማማስ፣ ሕሰብዮ እሞ፣ በዓልቲ ሓዳሩ ዲኺ ዋላ ሰራሕተኛ ገዝኡ እኮ እዩ ዘይርድኣካ። ዋ፣ ኣቲ ቆልዓ? እወኖ፣ ሰራሕተኛ ገዛ እውን እኮ ይውሓድ ይብዛሕ ፍሉጥ ገንዘብ ኣለዋ። በዓል ንስኺ ግን በጃኻ እባ ንሽጉርቲ፣ በጃኻ እባ ንኮሚደረ እንዳበልክን እኮ ኢኽን ትነብራ። እሞ ድማ ብገንዛእ ገንዘብክን። ኣየይ፣ እስከ ስቕ በልና በጃኺ ኢለኪ። እንታይ ስቕ በሊ ደኣ? እቲ ንሱ ዓፊኑ ሒዝዎ ዘሎ ገንዘብ እኮ ናቱ ጥራሕ ኣይኮነን፣ ንዓኺ እውን ይብጽሓኪ እዩ። ዘላደየና ስለ ዝኾነስ ለሚድናዮ ኢና። ትም ጥራሕ በሊ ሕጂ። ማሚ፣ ኣነ እኮ ኣብ ሕጂ በጺሕኪ ገንዘብካ ኣፍልጠኒ፣ ክንደይ ዘለካ ገለ ኢልኪ ክትበኣሲ ስለ ዝደለኹ ኣይኮንኩን። ግን እቲ ናትካ ዓቕልን ትዕግስትን ይገርመካ። ፈጺሙ ክትኣምኖ የጸግመካ በቃ። ደሓን ራሄል ጓለይ፣ ከምኡ እንዳበልና ኢና ኣዕቢና እኮ። እሞ እቲ ወጽዓኺ እኮ እዩ ዝሕመካን ዘሕስነካን። ኣንቲ ጓለይ ናብራ እኮ እዩ። ናብራ ከምኡ ኣይኮነን ማማ። እንዳተወሃሃድካን ተሳኒኻን ዘለካን ዘይብልካን ፈሊጥካ ከምዚ እባ ሕሸኒ ከምዚ እባ እንዳተበሃሃልካ እዩ። ኣበይ ፈቲንክዮ? እዋይ እዛ ማማስ። ዋላ ይፈትኖ እምበር ከመይ ገይሩ ክጠፍኣኒ? ናብራ እኮ ክገብር እየ። ይበሎ፣ ይበሎ እቲ ፈጣሪ። ከም ናትኪ ግን ከይመስለኪ። ጽቡቕ ትምኒተይ እንድዩ ራሄል መዓረይ። ሩታ፣ ፕሊስ፣ ብዘይጠቅም ነገር ምርድር ኣይንሰኣን እስኪ። ኣታ ግደፈና እንዶ፣ ዘይጠቅም ነገር ኣይኮነን እዚ። ደሓን፣ ደሓን። ሕጂ እሞ ህድእ ኢልና ንረዳዳእ። ክረዳዳእ ኣይክእልን እየ፣ ርእሰይ ሓሚመ ኣለኹ። ኣቲ እንታይ ኮንኪ ኢኺ? ዋላ ሓንቲ ኣይኮንኩን፣ ክኸይድ ደልየ ኣለኹ። ፕሊስ ሩታ፣ ኣብ መንጎና ንፋስ ዘእቱ ነቓዕ ኣይንፍጠር። ናቱ፣ ክኸይድ ዶ ትገድፈኒ? ሩቲ፣ ጽቡቕ ኣይኮነን ትገብሪ ዘለኺ። ደሓን ንሱስ ጽቡቕ ድዩ ሕማቕ ንዓይ ዝምልከት። ከም ዘይምልከተኒ ዶ ሓሲብክኒ ሓቀይ? ውይ ኣታ ግደፈኒ፣ ዋእ። ሩቲ፣ ኣነ ንዓኺ ክቐይም ኢለ ኣይተበገስኩን። ሕጂ ግን ካባኺ ሰላምን ርግኣትን እደሊ ኣለኹ። ኣይምልከተንን እዩ ንዓይ እዚ፣ ስቕ ጥራሕ በል። ኣንታይ ኮይኑ ዘይምልከተኪ? ኣነን ንስኽን ሓደ ኣይኮናን ዲና? ራሄል ሓፍተይ ከመይ ቀኒኺ? ኣንቲ ሽኮር፣ ከመይ ቀኒኺ? ጽቡቕ ደሓን እየ። ኣሞይ ከ ደሓን ድያ? ማማ ደሓን እያ። ቁሩብ ደኣ ጥዕና ትስእን ለንቅነ እምበር። እንታይ ትብሊ ጓለይ? ሓሚማ ደቂሳ? ኖ ኖ፣ ደሓን እያ። ምድቃስ እኮ ኣይደቀሰትን። ግን ምሽ ኣለኪ ከም ቀደማ በቃ። ኤህ፣ ምስኪነይቲ እዛ ኣሞይ መዓረይ። ጠፊእናያ እንዲና ኸኣ። ዋእ፣ ኖ ኖ፣ ኣይጠፋእክንን ራሄል ሓፍተይ። ጠፊእና እባ። ሰብ እኮ ኣይትገብረና ሎምስ። ውይ፣ ኣቲ ራሄል ሓፍተይ ከምኡ እባ ኣይትበሊ። እንታይ ደኣኸ፣ ስራሕ ከመይ ኣሎ ገለ ኢልኪ ትሓትኒ እንዲኺ። እወይ ባና ሽኮር፣ ፈቲኽዮ ዶ? ማራ እንድየ ቅስን ኢለ ኣቲ ራሄል ሓፍተይ። ኣሰይ ባናየ ሽኮር፣ ካልእ ዘቕስን ስራሕ ክፈጥረልኪ እዩ። እዚ ንጊዜኡ እዩ። ትምህርትኺ ጥራይ ኣጽንዒ። ኣጆኺ ጸገም የለን። ማማ ኸኣ ማራ እያ ተሓጒሳ። ምርቕ ኣቢላትኪ። ኣየ እዛ ኣሞይ መዓረይ፣ እንታይ ገይረላ? ኤእ፣ ካብኡ ንላዕሊ ኣቲ ራሄል ሓፍተይ፣ ገና ደሞዝ ከይጀመርኩ ከለኹ እኮ እየ ካብቲ ዝረኽቦ ቲብ ኣስቤዛ ሒዘ ገዛይ ዝኣቱ ዘለኹ። ኣሰይ ዝሓፍተይ፣ እንቋዕ በል ተሓጎስኪ። ምሕጓስ ጥራይ? ልዕሊ ኩሉ ግን ባኒ ሽኮር፣ ሓደራ ክብለኪ ዝደሊ፣ ስራሕ ውዒልኪ ገለ ክትደኽሚ ስለ ትኽእሊ፣ ቀዳማይ ዕላማ ክኸውን ዘለዎ ትምህርትኺ እዩ። ብዛዕባኡ ደኣ ቅሰኒ ኢለኪ እንድየ ኣቲ ራሄል ሓፍተይ፣ ናይ ንግሆ ትምህርቲ ውዒለ ገዛይ ኣትየ ሆምወርከይ ሰሪሐ እየ ንስራሕ ዝኸይድ። ንኹሉ ተረኻኽብሉ በቃ። ኣይ ራሄል ሓፍተይ፣ እንታይ ደኣ እሞ ክንገብር? ኣቲ በሊ ሰላም በልያ። መብራት ከ ደሓን ዶ ቀንያ በልያ። ማማ ኸኣ ሰላም ትብለኪ ኣላ። ሕራይ በሊ ራሄል ሓፍተይ፣ ሰላም ከኣ በልለይ። ወይ ሃብኒ እንዶ ክረኽባ። ኖ ኖ ኖ ኖ፣ ሕሳብ ከይንውድኣልኪ፣ በዓልቲ ሓዳሽ ስራሕ። እሞ ኣነ ሓቅኺ ኢኺ፣ ወረ ግብ ናይ ሰብ ገይረ እየ ዝድውለልኪ ዘለኹ። ቻው ጥራይ፣ ቻው፣ ባዕለይ ክድውለልኪ እየ። በቃ ራሄል ሓፍተይ ቻው በሊ። ቻው ባና ሽኮር። ደሓን ሄሩ ማዓረይ፣ ከም ንስኺ ባዕለይ ክድውለሉ እየ። ሓራይ ጽቡቕ። ከምኡ ሓይሽ መስለኒ። ይሓይሽ ጥራይ፣ ኣጸቢቑ ኸኣ እምበር፣ ደውልሉ ጥራይ። ኣጆኺ፣ ልዝብ ኢልኪ ኸኣ ተዛረብዮ። እንታይ ምልዛብ ደልየሉ ጓለይ ነዚ ድምሱስ? ኖ ሰምሃር፣ በጃኺ ልዝብ ኢልኪ ተዛረብዮ። ኣሎ። ሰምሃሪ። ፈሊጠኪ ኣለኹ። ሎምስ እምበኣር ፈሊጥካኒ። ኣቲ ቆልዓ? ኣነ ቆልዓ ኣይኮንኩን ሕራይ። ቁልዕነተይ ንስኻ ኣብ ዘይብሉ ሓሊፈዮ እየ። ሕራይ ሕጂ እንታይ ክደሊኺ? እንታይ ክደሊኺ? እወ እንታይ ክደሊኺ? ኣንታ ኣነ ካባኻ ወላ ሓንቲ ዝደልዮ ነገር የብለይን። ክረኽበኪ ደልየ ነይረ ስለ ዝበልካኒ ጥራይ እድውለልካ ደለኹ። ሕራይ ንራኸብ። ግዜ ተዘይብልካ ጸገም የብሉን። እዋ ሕራይ ንራኸብ እንድየ ዝብለኪ ዘለኹ። ስራሕ ዶ ጀሚረ? እዋ፣ ካብ ትምህርቲ ምስ ተፈደሰት ናይ ምሸት ትሰርሕ ኣላ። ሰይ፣ ግርም እምበሪ። እዋ፣ እንታይ ደኣ? ጭንቕ እንዳ ኢላ መስኪነይቲ። እሞ እስኺ ኢኺ ረኺብክላ? እዋ፣ እንታይ ደኣ? ኣሰይ እዛ ጓለይ ብርኽቲ። መቕሰን እንዲኺ እቲ ንስኽሲ። እሞ መብራት ንዕልተይሲ ሕጉስ ኢላ ኣላ። እዋ፣ ከምኡ እንድያ ክትብለኒ ጸኒሓ። ሓጎስ ይሃብኪ እዛ ጓለይ፣ ሓጎስ ይሃብኪ። ኣሜን፣ ኣሜን ማማየ። ካብዚ ገዛ እሞ ህልም እያ ኢላ። እንታይ ክህልም ዘየብል ኣለዋ ኢልኪ ኢኺ? ኣቦኺ ዶ እንታይ ገዲፉላ እዩ? ከመይ ኣቢላ እያ ክትመጽእ? ሰላም ገረንሰኤ። ሕጂ ኸ እንታይ ተረፈኪ ዘረባ ኣልዩ እዩ ንገዛይ መጺኺ? እንዳ ሓወይ ኮይኑ መጺአ ወደይ። ሕውነት እምበኣር ትፈልጢ ኢኺ እስኺ። ኣታ ወደይ እንታይ ማለት? ዝዛረብ ኣለኹ ኢልካ ዲኻ? ትም በሊ ንስኺ ኸ ገፍላው ተካል ክዳና። ደሓን ደሓን ገረንሰኤ ደሓን። መልሓስ ንዝፈነዋ እያ ተጣዕስ እምበር ንዝኣርነባ ኣይኮነትን። ኣነ ኸኣ መልሓሰይ ኣርኒበ ክኸይድ እየ። ዝእርነብ ደኣ ኣርኒብኪ። መደርነ መልሓስ ዘለኪ ንስኺ ደኣ። ኣይ ገረንሰኤ ዝእርነብ ኣርኒብኪ ኢልካኒ? ውይ ቶባ ውይ ውይ ኣቲ መብራት ሓፍተይ ንስኻ ካብ ኣቦይ ትሕሽኒ ኢኺ። ወይ ኣታ እንታይ ኢና ጌርናካ ወደይ እንታይ ሓጢኣቱ እዩ? እንተ ንስኺ የቐንየለይ ዝሓፍተይ ክብረት ሃበለይ። እንተ ንስኻ ግን ደሓን። እቲ ደሓን ደሓን ዘይትበሊ ዝተሓዝ ሒዝኪ ዘይትኸዲ ግዳ። እዋይ ሞት ክብረት ናትካ ዘይተርፈኒ ዋላ ሞትከ ዘይትኸውን። ውይ መብራት ሓፍተይ እዚ እኮ እሞ ኣነ እየ ዝህበኪ ዘሎ መዓዝ ንስኺ እዩ። ደሓን ደሓን ደመተይ እንተ ንዓኺ ኣመስጊነ ነመስጋናይ ሂበኪ እንድየ ዘይውዳእ ኣትሒዝኪ ብደቅኺ ከኣ ተኸሓሲ ዝሓፍተይ። እንተ ናይ ሓወይ ግን ርእየዮን ሰሚዐዮን ኣለኹ። ኣጉሂ ደቢልዋ ምስክነይቲ። ሕርር ኢላ እንዳ ሓወይ ኢላ መጺኣ ደኣ እሞ ከምኡ ምረኸበት። እዋይ ዝባባስ እንታይ ኢና ንገብሮ ጓለይ? ጸሎቱ ደኣ ይሃበና እምበሪ እንታይ ክንገብሮ ዝግበር የለን። ኣቲ ሰምሃር ከምኡ ዶ ይበሃል እዩ? ይበሃል እወ። ክብረት ንዘይብሉ ሰብ ክብረት ምሃብ ኣገዳሲ ኣይኮነን። እዋ። የስ፣ ነዚ ደኣ እንታይ ክብረት ኣድልይዎ? በጃኺ ሰምሃረይ፣ ሕጂ ክንረዳዳእ እንዲና ንብል ዘለና፣ ኩሉ ኣቀራርባኺ ንምርድዳእ ዝዕድም ክኸውን ኣለዎ። እዋ፣ ኣንቲ ናይ ምንታይ ምርድዳእ እዩ? ደስ ክብለኪ ኢለ እምበር ኩሉ ዘረብኡ እኮ ክትሰምዕዮ ኢኺ። ከመይ ብትዕቢት ተወጠረ ሰብ ድዩ እዚ? ደሓን ደሓን፣ እሱ ተተዓበየ እስኺ ትሕት ትብሊ። እንታይ ኣምሲለ እየ ዝትሕት? እንታይ ስለ ዘሕለፈለይ እዩ ዝዕበየለይ? ሄርሜላ፣ ንሱ ዘይኮነ ኣነ እየ ክዕበየሉ ዝግብኣኒ። ትዕቢት እሞ እንታይ ጽቡቕ ኮይኑ እዩ ክትዕበየሉ? ዘየድሊ፣ ብዝኾነ ሕጂ ክመጽእ እንድዩ። እወ፣ ኣብዚ ኣለኹም ሽልዮ፣ መጺኡ እምበር እንታይ ደኣ። በቃ፣ ንጸበዮ። ተደንጊ ከኣ ንኸይድ። ሰምሃር! ኣነስ እንታይ ይብል መስለኪ? ካብዚ ናትኪ ዝተፈለየ ኣረኣእያ እዩ ዘለኒ ንዓይ። ከመይ? ልዕሊ ዝኾነ ነገር ዝግደሰሉ ቀንዲ ዋና እዩ። ሓቀይ? ልዕሊ ዋና መቸም ዝኾነ ዝግደሰሉን ዝሓልየሉን ኣሎ ክትብል መቸም ኣጸጋሚ እዩ። ዋና ደኣ እሞ ዋና እንድዩ። የስ። ግን ዋና ኸኣ ኣብ ስርሑ ጥዑይ ዝኸይድ ዘሎ ወይ ጽቡቕ መሲልዎ ጌጋታት ክፍጽም ይኽእል እዩ። ዋ፣ እሱ ደኣ ሰብ እንድዩ። ናይ ግድን ጌጋታት ደኣ ክፍጽም እዩ። እሞ ጌግኡ ግን ቀልጢፉ እረም። ወይ፣ እንታይ ክትብሊ ከም ደለኺ እኮ ፈሊጠኪ ኣለኹ። ግድን ትፈልጥኒ እወ። ኣነ ኸኣ ልዕሊ ዝኾነ ሰራሕተኛታት ዝያዳ ክስምዓኒ ግድን እዩ። እንድሕር ተጋግየ ኸኣ ይእረም። ውይ፣ ስኒተይ ማዕረይ፣ ኣመና ነኺስክላ እዛ ነገር ምሽ? እወ፣ ተይድልያ እንዴ። እሞ ዮናስ ኣይደለየን። ዋ፣ እሞ ኣነ እውን እኮ ስለምንታይ ከጀምረኒ ዘይደለየ እኳ እየ ክፈልጥ ደልየ ዘለኹ። ስኒት ማዕረይ፣ ምስ ዮናስ ከምታ ናይ ቀደም ክሕሸኩም ፕሊስ። ኣነ ኸማን ኣስራሕን ሰራሕተኛን ገለ ክትኮኑ ኣይደልን እየ። እሞ ኣነ እየ ዝኽልክለኪ ዘለኹ ደኣ ዘይትብልኒ። ዮናስ ደኣ እንታይ ዶ ገይሩ ተውሳኹ? ዋ፣ ኣቲ ቆልዓ ከምኡ ማለተይ ኣይኮንኩን። ደሓን ደሓን፣ እታ ሓቂ እኮ ሕጂ ውጽእያ ኢኺ። ኣነ እኮ ዮናስ ከም ዘይኣብየኒ ጽቡቕ ገይረ እፈልጥ እየ። ዋ፣ ኣቲ ኺዲ ግናይ፣ ሕጂስ ኣብዚሕኽያ እምበር፣ ባዕልኺ ካብ ስራሕ ከም ትቕይሪ ነጊርክያ እንዲኺ ግዲ። ዋ፣ ከምኡ ደኣ ኢለዮ እወ። እሞ እንታይ ደኣ ትብሊ ኣለኺ ሕጂ? ንሱ ከስርሐኪ እንተዝደሊ ነይሩ መእተወኪ። ዋ፣ ከምዚ ክብለኪ ዝጸናሕኺ እዩ እምነቱ። ሰምሃረይ መዓረይ፣ ብጽቡቕ ከም ትረዳድኡ ግበሪ። ምኽንያቱ ኣብዚ እዋን ብጣዕሚ እዩ ዘገድሰኪ። እንታይ የገድሰኒ? ኣንቲ ተኾንኪ ኢኺ። እንተኾይኑ ዘየገድሰኪ? ዋ፣ እንታይ እሞ ዘገድሰኒ እኮ እየ ድብለኪ ዘለኹ። ናይ ብልብኺ ዲኺ ክትዛረቢ ደለኺ? የገድሰክን ፈረቓን ከኣ እምበር። ብውሕዱ ብውሕዱ ኣብዚ ኣጋጢሙኪ ዘሎ ነገር የገድሰኪ እዩ። ዋ፣ በጃኺ ኢለኪ እዚ ነገር እዚ ኣነ ንሱ ክፈልጦ ኣይደልን እየ። ኢሂ፣ ስለምንታይ? ኣይደልን እየ፣ ኣይደልን እየ። ማማ ዘይፈለጠቶስ ንሱ ክፈልጦ? ኣቲ ሰምሃረይ፣ እሱ እኮ ሰብኣይ እዩ። ካልእ ተተረፈስ ንሳሰ ብኽሳዱ ሓንቆ። ኣንቲ እዛረብ ኣለኹ ኢልኪ ዲኺ? ንዕኡ እኮ ካብ ናይ ሳሰ ዝፍል ተግባር ወላ ሓንቲ እኳ እዩ ዘይብሉ። ኣቲ ከምኡ እንዶ ኣይትበሊ። እዋ፣ ይብል እምበር እንታይ ኮይነ ዘይብል? ሓቂ ትዛረቢ ድዩ? እንታይ ዶ ዘፍሊ ኣለዎም ሕጅስ? ሳሰ ንዓይ ኣጥኒሱ ጠሊምኒ። ንሱ ኸኣ ንማማ ኣጥኒሱ ጠሊምዋ። ነንበይኑ እዩ። እንታይ ዘፈላሊ ኣለዎም? ሳሰ ክሒድኪ እዩ። ንሱ ግን ኣይከሓደን። ኣቲ በጃኺ እንዶ ስቕ በሊ። ኣብቲ ብሰንኩ ዘጋጠማ ሽግር ኣብ ጎና ኮይኑ ኣጆኺ እንተዘይልዋስ ክሒድዋ ማለት ኣይኮነን? ዋ፣ እንታይ መልስ ኣለዎ? ኣለዎን ፈረቓን። ሳሰ እኮ ዋላ ኣቦነቱ እዩ ምእማን ኣብዩና ዘሎ። እንታይ ከተዛርብና ደሊኺ? ብዝኾነ ብዛዕባ እዚ ጉዳይ እዚ ፈጺሙ ክለዓል ኣይደልዮን እየ፣ ንሱ ኸኣ ክፈልጦ ኣይደልን እየ። ኣቲ፣ እንታይ ርእየ ደንጉዩ? ይመጽእ ዶ ኸትብልዮ? ኣነ መቸም ዝመጽእ ኮይኑ ይስምዓኒ ዘሎ። ኤ፣ ተኾንክቲ፣ እንታይ ኮይኑ ዘይመጽእ? ክትርእይ እንዲኺ። ስምዒ እንዶ፣ ዓቢ ዲኻ? ዋ፣ እንክ እንዳረኣዮ። ስእሉ እኮ ኣብዚ ሞባይለይ ኣሎ። ስእሉ እኮ ኣለኒ። እስከ፣ እስከ ሃቢ። ዋ፣ እንተ ደሓን ዲኺ? መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይበል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት፣ ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት፣ ትኸዶ እምበር ጫፉ ዘይብጻሕ። ባሕሪ ህይወት፣ ባሕሪ ህይወት፣ ዓቐኑ ገሚትካ ዘይብጻሕ። ባሕሪ ህይወት፣ ባሕሪ ህይወት፣ ትኸዶ እምበር ጫፉ ዘይብጻሕ። ንጓዓዝ ኣለና ጀልባና ሒዝና፣ ገሌና ኣብ ማዕበል፣ ገሌና ሃዲምና፣ ገሌና ብቐስታ፣ ገሌና ብናህሪ፣ ዘየቋርጽ ጉዕዞ ክሳብ ዘላ ዕምሪ። ከምኡ እያ እዛ ህይወት፣ ከምኡ እያ እዛ ትንፋስ፣ ውዑይን ዝሑልን እናበራረኻ፣ እናበራረኻ።